ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ንሳልሳይ ግዜኡ ኣከታቲሉ ዝበለጸ ተቐዳዳማይ ኣፍሪቃ ተባሂሉ። ብዘይካዚ ካልኦት ኣርባዕተ ኤርትራውያን ተቐዳደምቲ እውን ምስ ዝበለጹ 10 ኣፍሪቃውያን ተቐዳደምቲ ተረቒሖም ኣለዉ። ንቢንያም ግርማይ ተኸቲሉ ደቡብ ኣፍሪቃዊ ሉዊስ ሜንኬዝ ካልኣይ ክኸውን እንከሎ፣ ዕዉት ዙር ሩዋንዳ 2022 ናትናኤል ተስፋጽዮን ሳልሳይ ኮይኖም ተመሪጾም። ሩዋንዳዊ ሞጉሻ ሞየስ ራብዓይ፣ ቻምፒዮን ኣፍሪቃ 2022 ሄኖክ ሙሉብርሃን ሓሙሻይ፣ ኣማኑኤል ገብረእግዚኣብሄር ሻውዓይ፣ ዕዉት ዙር ሰርቢያ 2022 ዳዊት የማነ ድማ ሻምናይ ብምዃን ምስ ዝበለጹ 10 ተቐዳደምቲ ተሰሪዖም ኣለዉ። ነዚ ሽልማት 20 ተቐዳደምቲ ተሓጽዮም ከም ዝነበሩ ዝዝከር ኮይኑ፣ ካብቶም ዝተሓጽዩ 20 ተጻወትቲ ሓሙሽተ ኤርትራውያን እዮም ነይሮም። ሓሙሽተ ኤርትራውያን ድማ ምስቶም ዝበለጹ 10 ክምረጹ ክኢሎም ኣለዉ። እዚ ዓመታዊ ብኣዳለውቲ ዙር ጋቦን ወይ ድማ ላትሮፒካል ኣሚሳ ቦንጎ ዝወሃብ ሽልማት ሎሚ ዓመት ንመበል 11 ግዜ እዩ ንዝበለጸ ተቐዳዳማይ ኣፍሪቃ ሽልማት ዝህብ ዘሎ። ናትናኤል ብርሃነ ኣብ 2012 ንበኹሪ እዚ ሽልማት ክዕወተሉ እንከሎ፣ ኣብ 2014 መኽሰብ ደበሳይ፣ ኣብ 2015 ድማ ዳንኤል ተኽለሃይማኖት፣ ኣብ 2016 ድማ ተስፎም ዑቕባማርያም ተዓዊቶምሉ ምንባሮም ዝዝከር እዩ። ቢንያም ግርማይ ካብ 2020 ጀሚሩ ሎሚ ዓመት ኣከታቲሉ ንሳልሳይ ግዜኡ ነዚ ሽልማት ክዕወተሉ ክኢሉ ኣሎ። ኤርትራውያን ተቐዳደምቲ ካብ 11 ሽልማታት ሸውዓተ ግዜ ብምዕዋት ላዕለዋይ ኢድ ክሕዙ እንከለዉ፣ ደቡብ ኣፍሪቃዊ ሉዊስ ሜንተጀስ ድማ ክልተ ግዜ ነዚ ሽልማት ተዓዊቱ ኣሎ። እቲ 2.1 መዕቀኒ ዘለዎ ዓመታዊ ኣብ ጋቦን ዝካየድ ውድድር ትሮፒካል ኣሚሳ ቦንጎ ንዝሓለፈ ክልተ ዓመት ብሰንኪ ለበዳ ኮሮና ቫይረስ ተቋሪጹ ድሕሪ ምጽናሕ፣ ካብ 23 ክሳብ 29 ጥሪ 2023 ንመበል 16 ግዜኡ ክካየድ ምዃኑ እውን ተፈሊጡ ኣሎ። ሃገራውያን ጋንታታት ኤርትራ፣ ሩዋንዳ፣ ሞሮኮ ዝርከበአን 14 ሃገራውያን ጋንታታትን ፕሮፌሽናል ክለባትን ኣብቲ ውድድር ክሳተፋ ምዃነን እውን መርበብ ሓበሬታ እቲ ውድድር ኣፍሊጡ ኣሎ። ሽልማት ብሉጽ ተቐዳዳማይ ኣፍሪቃ ብተቐዳዳማይ ብሽክለታ ዝነበረ ፈረንሳዊ በርናርድ ሂናውልት ተመዊሉ ብኣዳለውቲ ላትሮፒካል ኣሚሳ ቦንጎ ዝዕደል ሽልማት ኮይኑ፣ ዓመታዊ ኣብ ወርሒ ጥሪ ድሕሪ ምዝዛም ዙር ጋቦን ይወሃብ። ኤርትራዊ ኣባል ቤልጂማዊት ክለብ ኢንተርማርሼ ሰርከስ ዋንቲ ቢንያም ግርማይ ኣብ ዝሓለፈ መዓልትታት ምስ ፈረንሳዊት መጽሔት ለኢኩፕ ቃለ መሕትት ኣካይዱ ዝብል ዜናታት ተጋዊሑ ምንባሩ ዝዝከር እዩ። ገለ ክፋል ናይቲ ቢንያም ምስታ ፈረንሳዊት መጽሔት ዘካየዶ ዕላል ከነቕርበልኩም ኢና። ሰናይ ምክትታል። ቢንያም ምስታ ፈረንሳዊት መጽሔት ኣብ ዝገበሮ ቃለ መሕትት ብዛዕባ ኣፍሪቃዊ መበቆሉ ብዝቐርበሉ ዘሎ ሕቶታት ከም ዝደኸመን ከም ማንም ተቐዳዳማይ ብሽክለታ ክረአ ከም ዝደልን ገሊጹ። ከምዚ ዓይነት ሕቶ ንማቲው ቫንደርፖል ክንሓቶ ኣለና ማለት ድዩ? ብዛዕባ ምስ ሃገረይ ምትሓዝ ኣገዳሲ ኮይኑ ይስምዓንን እዩ። ኣብዚ እዋን ኣነ ካበይ ከም ዝመጻእኩ ዘይፈልጥ ሰብ ዘሎ ኮይኑ ይስምዓንን። ኣነ ከም ተቐዳዳማይ፣ ከም ማንም ተቐዳዳማይ ክረአ እየ ዝደሊ ክብል ቢንያም ግርማይ ገሊጹ። ከም ፈላማይ ጸሊም ኣፍሪቃዊ ኣብ ዓበይቲ ውድድራት ምዕዋትካ እንታይ ይስምዓካ ዝብሉ ሕቶታት ኣዳኺሞምኒ እዮም። ኣብ መበቆለይ ጥራይ ተሓጺረ ክነብር ኣይደልን እየ። ኣነ ልክዕ ከም ካልኦት ተቐዳዳማይ ፍሉይ ምዃነይ ካብ ሕጂ ንደሓር ንዓይ ኣገዳሲ ነገር ኣይኮነን ክብል ቢንያም ብምረት ተዛሪቡ። ቢንያም ቀጺሉ፣ ኣብ ጂሮ ዲ ኢታልያ ብምኽደን ሻምፓን ዓይነይ ምስ ተሃረምኩ እውን ማእከል ስሕበት ማዕከናት ዜና እየ ኮይነ። ካብ ሕጂ ንደሓር ግን ከምዚኦም ዓይነት ነገራት ኣይደልን እየ። ን10 መዓልታት ዝኣክል ዓይነይ ንኸይስእን ኣብ ከቢድ ፍርሒ እየ ነይረ። ግን ሰሓቕና ኢና ቀጺልና። ኣብ ናይ ጂሮ መድረኽ ከም ዝተዓወትና ከማን ረሲዕናዮ ክብል ቢንያም ግርማይ ካብ ሕጂ ንደሓር ማእከል ስሕበት ማዕከናት ዜና ዓለም ክኸውን ከም ዘይደሊ ገሊጹ። ኣብቶም ዓበይቲ ናይ ወርልድ ቱር ውድድራት ምስቶም ኣለዉ ዝበሃሉ ናይ ዓለምና ተቐዳደምቲ ኣብ ውድድር ዝጸንሐ ኦሎምፒካዊ ተቐዳዳማይ ኣባል ኣሜሪካዊት ክለብ EF ኤዱኬሽን መርሃዊ ቅዱስ ኣብታ ዘላቶ ሓጻር ናይ ዕረፍቲ ግዜ ኣብ ሻምፒዮን ዞባ ዓንሰባ ተረኺቡ ተመክሮኡ ንተቐዳደምቲ ኣካፊሉ። መርሃዊ ኣብ ዝሓለፈ ወርሒ እውን ምስ ቢንያም ግርማይ ብምዃን ንስፖርታውያን ነበርቲ ምምሕዳር ንኡስ ዞባ ጎዳይፍ ዝሓለፍዎ ናይ ቅድድም ብሽክለታ ተመክሮ ኣካፊሉ ምንባሩ ዝዝከር እዩ። ቢንያም ግርማይን መርሃዊ ቅዱስን ፍርያት ምምሕዳር ንኡስ ዞባ ጎዳይፍ ምዃኖም ዝፍለጥ እዩ። ግጥም ፍርቂ ፍጻመ ጸወታታት ዋንጫ ዓለም ረቡዕ 14 ታሕሳስ ብግጥም ሞሮኮ ኣንጻር ፈረንሳ ክቕጽል እዩ። ፈረንሳ ኣንጻር ሞሮኮ ኣብ ዘካየደቶም ዝሓለፉ ሓሙሽተ ምሕዝነታዊ ግጥማት ተረቲዓ ኣይትፈልጥን እያ። ኣብ ሰለስተ ተዓዊታ፣ ኣብ ክልተ ድማ ማዕረ ተፈላልያ። ፈረንሳ ኣብ ሳልሳይ ናይ ምድብ ጸወታ ብኣፍሪቃዊት ሃገር ቱኒዝያ ተረቲዓ ምንባራ ዝዝከር እዩ። ይኹን እምበር ኣብ ሓደ ውድድር ዋንጫ ዓለም ብተኸታታሊ ብክልተ ኣፍሪቃውያን ሃገራት ተሳዒራ ትፈልጥ ሃገር የላን። ሞሮኮ ኣብ ልዕሊ ፖርቱጋል ብምዕዋታ ኣብ ታሪኽ ኩዕሶ እግሪ ውድድራት ዋንጫ ዓለምን ኣፍሪቃን እታ ናይ ፈለማ ኣፍሪቃዊት ሃገር ናብ ፍርቂ ፍጻመ ዋንጫ ዓለም ዝሓለፈት ዝብል ክብሪ ምጉንጻፋ ዝዝከር እዩ። ንፈረንሳ ረቲዓ ናብ ፍጻመ ምስ ትሰግር ድማ እቲ ክብረ ወሰን መሊሳ ከተናውሖ እያ። ናይ ፈለማ ኣፍሪቃዊት ሃገር ናብ ፍጻመ ዋንጫ ዓለም ዝሰገረት ክትከውን እያ። ፈረንሳ ንሻውዓይ ግዜኣ ኣብ ግጥም ፍርቂ ፍጻመ በጺሓ ዘላ። ኣብ 1958፣ 1982 ከምኡውን ኣብ 1986 ካብቲ መድረኽ ክትግለፍ እንከላ፣ ኣብ 1998፣ 2006 ከምኡውን ኣብ 2018 ግን ናብ ፍጻመ ሰጊራ። ኣብ 1998 ከምኡ ድማ ኣብ 2018 ነታ ዋንጫ ኣልዒላታ። ዝኾነ ተጻዋታይ ኣንጻር ጋንታ ንሞሮኮ ኣብዚ ዋንጫ ዓለም ሸቶ ኣመዝጊብላ ኣይፈልጥን እዩ። እታ እንኮ ኣብዚ ውድድር ዝተመዝገበታ ሸቶ ኣብ ግጥም ኣንጻር ካናዳ ብጌጋ ናብ ገዛእ ልዳታ ዝተመዝገበታ እያ። ሞሮኮ ኣብ ኣርባዕተ ግጥማት ዋንጫ ዓለም ናይዚ ዓመት ልዳታ ኣየድፈረትን። ስጳኛ ኣብ 2010፣ ጥልያን ድማ ኣብ 2006 ኣብ ሓሙሽተ ግጥማት ልዳተን ከየድፈራ ነታ ዋንጫ ዘልዓላ ሃገራውያን ጋንታታት እየን። ሞሮኮ ኣብ ዝሓለፈ ሽዱሽተ ግጥማት ኣብ ዋንጫ ዓለም ኣይተረትዐትን። ኣብ ሰለስተ ተዓዊታ፣ ኣብ ሰለስተ ድማ ማዕረ ተፈላልያ። እዚ ክብረ ወሰን እዚ እቲ ዝነውሐ መቓን ጸወታ ኣፍሪቃዊት ሃገር ኣብ ዋንጫ ዓለም ስዕረት ዘይመዝገበትሉ ተባሂሉ ክብረ ወሰን ሒዙ ኣሎ። ኣብ ዝሓለፉ ሽዱሽተ ግጥማታ ሸቶ እናተመዝገባ ክትመጽእ ዝጸንሐት ፈረንሳ፣ ኣብዚ ግጥም ተዓዊታ ንፍጻመ ምስ እትበጽሕ ድሕሪ ብራዚል እታ ናይ ፈለማ ሃገራዊት ጋንታ ዋንጫ ዓለም ኣልዒላ ብተኸታታሊ ናብ ፍጻመ ዝሰገረት ጋንታ ክትከውን እያ። ብራዚል ንዋንጫ ዓለም 1994 ድሕሪ ምልዓላ፣ ኣብ ፈረንሳ ኣብ ዝተኻየደ ውድድር ዋንጫ ዓለም 98 ናብ ፍጻመ በጺሓ እያ። እታ ናይ መወዳእታ ኤውሮጳዊት ሃገር ኣብ ክልተ ተኸታተልቲ ውድድራት ዋንጫ ዓለም ኣብ ፍጻመ ዝበጽሐት ሃገራዊት ጋንታ ጥልያን እያ። ኣሰልጣኒ ሃገራዊት ጋንታ ፈረንሳ ዲድየ ዴሻምፕ ካብ 17 ግጥማት ዋንጫ ዓለም ኣብ 13 ዓወት ኣመዝጊቡ ኣሎ። ኣብ ግጥም ኣንጻር ሞሮኮ ምስ ዝዕወት ዴሻምፕ ብ14 ዓወታት ምስ ብራዚላዊ ሉዊስ ፊሊፐ ስኮላሪ ክመዓራረ እዩ። ጀርመናዊ ኣሰልጣኒ ሄልመት ሾን ኣብ 16 ግጥማት ዋንጫ ዓለም ዝተዓወተ እንኮ ኣሰልጣኒ ብምዃን ክብረ ወሰን ሒዙ ዘሎ ኣሰልጣኒ እዩ። ፈረንሳዊ ኣጥቃዓይ ኣንትዋን ግሬዝማን ምስ ቀዳሞት ተሰለፍቲ ንሜዳ ኣብ ዝወረደሎም ዳሕረዎት ሸሞንተ ግጥማት ኣብ ሸሞንተ ሸቶታት እታ ሃገራዊት ጋንታ እጃሙ ኣበርኪቱ። ሰለስተ ሸቶ ኣመዝጊቡ፣ ሓሙሽተ ንሸቶ ዝኾና ኳዓሱ ድማ ቀሪቡ። ኣጥቃዓይ ፈረንሳ ኦሊቬር ጅሩድ ኣብዚ ውድድር ኣርባዕተ ሸቶ ኣመዝጊቡ ኣሎ። ኣብ ግጥም ኣንጻር ሞሮኮ ሓንቲ ሸቶ ምስ ዝውስኽ ኣብ ታሪኽ ዋንጫ ዓለም እቲ ብዕድመ ዝዓበየ ሓሙሽተ ሸቶ ዘመዝገበ ናይ ፈለማ ተጻዋታይ ክኸውን እዩ። ኪልያን ምባፐ እውን ብሓሙሽተ ሸቶ ንኮኸብ ኣመዝጋቢ ሸቶ ዝመርሕ ዘሎ ተጻዋታይ እዩ። ፈረንሳ ኣብዛ ጸወታ ብመንገዲ ጅሩድ ሸቶ ምስ እትረክብ ንብራዚል ተኸቲላ ክልተ ተጻወትታ ኣብ ሓደ ውድድር ሓሙሽተን ልዕሊኡን ሸቶ ዘመዝገቡላ ጋንታ ክትከውን እያ። ብራዚል ኣብ ዋንጫ ዓለም 2002 ካብ ሮናልዶን ሪቫልዶን ሓሙሽተ ልዕሊኡን ሸቶታት ረኺባ። ኣጥቃዓይ ሞሮኮ ዮሱፍ ኤል ኔስሪ ኣብ ግጥም ኣንጻር ፖርቱጋል ብዘመዝገባ መዕወቲት ሸቶ ብሰለስተ ሸቶ ናይ ኩሉ ግዜ ብሉጽ ኣመዝጋቢ ሸቶ ሞሮኮ ኣብ ዋንጫ ዓለም ክኸውን በቒዑ እዩ። ኤል ኔስሪ ክልተ ሸቶታት ኣብ ዋንጫ ዓለም ቀጠር ዘመዝገበን ኮይነን ኣብ ግጥም ኣንጻር ፈረንሳ ሓንቲ ወይ ድማ ክልተ ሸቶ ምስ ዝውስኽ ራብዓይ ኣፍሪቃዊ ኣብ ሓደ ውድድር ዋንጫ ዓለም ሰለስተን ልዕሊኡን ሸቶ ዘመዝገበ ተጻዋታይ ክኸውን እዩ። ካሜሮናዊ ሮጀር ሜላ ኣብ 1990 ኣርባዕተ ሸቶ፣ ሰኔጋላዊ ዲዮፕ ኣብ 2002 ሰለስተ ሸቶ፣ ጋናዊ ኣሳሞዋ ጂያን ድማ ኣብ 2010 ሰለስተ ሸቶታት ኣብ ሓደ ውድድር ዋንጫ ዓለም ዘመዝገቡ ሰለስተ ኣፍሪቃውያን ተጻወትቲ እዮም። ብሪጣንያዊ ፕሮፌሽናል ተቐዳዳማይ ብሽክለታ ጌራን ቶማስ ኣብ ጂሮ ዲ ኢታልያ 2023 ክሳተፍ ምዃኑ ኣፍሊጡ። ምምላስ እቲ ዌልሳዊ ናብ ጂሮ ዲ ኢታልያ 2023 ትጽቢት ክግበረሉ ድሕሪ ምጽናሑ፣ ዝቕጽል ዓመት ናብቲ ውድድር ክምለስ ምዃኑ ኣብ ናይ ትዊተር ሕሳቡ ጠቂዑ። ጌራን ቶማስ ኣብ ጂሮ ዲ ኢታልያ ንማልያ ሮዛ ንምውናን ኣብ ዝግበር ውድድር ካብ ሻምፒዮን ዓለም ረምኮ ኤቨነፐል ከቢድ ብድሆ ክገጥሞ ምዃኑ ግምታት ኣሎ። ጌራን ቶማስ ኣብ ጂሮ ዲ ኢታልያ ገና ዘይዓመሞ ስራሕ ከም ዘሎ ገሊጹ ምንባሩ ዝዝከር እዩ። ጌራን ቶማስ ኣብ ዝተፈላለዩ ውድድራት ጂሮ ብሰንኪ መጉዳእቲ ካብቲ ውድድር ክእለ ተገዲዱ እዩ። ማሕበር ቅድድም ብሽክለታ ዓለም UCI ንጋንታታት ናይ ዝቕጽል ዓመት መምርሒ ፍቓድ ሂቡ። ኣብዚ ሓድሽ ወጺኡ ዘሎ መምርሒ ፍቓድ መሰረት ኣብ ፕሮ ኮንቲነንታል ክወዳደራ ዝጸንሓ ኣልፔሲንን ኣሬካ ሳምሲክን ናብ ወርልድ ቱር ክሰግራ እንከለዋ፣ ኣብ ውድድራት ወርልድ ቱር ክሳተፋ ዝጸንሓ ሎቶ ሶዳልን እስራኤል ፕሪምየር ቴክን ድማ ናብ ታሕተዋይ ደረጃ ፕሮ ሳይክሊንግ ወሪደን። ኣብ ወርልድ ቱር እትሳተፈሉ መምርሒ ፍቓድ ን3 ዓመታት ዝወሃብ ኮይኑ፣ ኣብ 3 ዓመታት ብዘመዝገብካዮ ነጥቢ መሰረት ድማ ቀጻልነትካ ኣብ ወርልድ ቱር ይረጋገጽ። እታ ጋንታ ኣብቲ ዝተዋህባ ናይ 3 ዓመታት ግዜ ብሉጽ ውጽኢትን ደረጃን ምስ ዘይተመዝግብ ናብ ታሕተዋይ ደረጃ ወይ ድማ ፕሮ ሳይክሊንግ ክትወርድ ትግደድ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።